ጽርግያ መትኒ ኩሉ መዳያዊ ምዕባለ ሃገርን ሕብረተሰብን ብምዃኑ፣ ኣብ ልምዓታዊ መደባትና ልዑል ኣድህቦ ተዋሂብዎ ዝስርሓሉ ዘሎ እዩ። ብዘይካተን ዓበይቲ ከተማታት ሰንጢቑ ዝሓልፍ ሃገራዊ መስመራት፣ ብሃገራውያን ኩባንያታት ህንጻ ዝካየድ ናይ ምስራሕን ምጽጋንን ስርሓት ንዓድታትን ከባቢታትን ንምርኻብ ዘገልግል መገብቲ ናይ ሓመድ መስመራት እውን ብተበግሶ ዓዲ ጽገናዊ ስርሓት ይካየደሉ ኣሎ። ከም ኣካል ናይዚ፣ ተወለድቲ ዓድታት ንኡስ ዞባ ሰገነይቲ ዓቕምታቶም ብምውህሃድ፣ ካብ ኣኽሩር ናብ ሔቦ ዝኣቱ መስመር ንምጽጋን ዘካየድዎ ዘለዉ ስርሓት ዝተኸታተለ ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ፍረወይኒ ፍጹም ከተቕርቦ እያ። ካብ ከተማ ሰገነይቲ ናብ ዓድታት ኣኽሩርን ሔቦን ዝኣቱ ኣስታት 25 ኪሎ ሜተር ናይ ሓመድ ጽርግያ ብልዕሊ 40 ሚልዮን ናቕፋ ይጽገን ከም ዘሎ ወኪል ኤሪና ካብቲ ቦታ ሓቢሩ። እዚ ኣብ ውሽጥን ወጻእን ዝነብሩ ተወለድቲ ዓድታት ኣኽሩር፣ ሔቦ፣ ዓዲ ቆንጺ፣ ዓዲ ፍኝዕ፣ ማይ ዔላ፣ ደግራ ልብኤ፣ ዓዲ እንጎፎምን ሰገነይትን ገንዘቦምን ጉልበቶምን ብምውሃድ ብማሽነሪ ተሰንዩ ዝካየድ ዘሎ ስራሕ፣ ቅድሚ ሕጂ ንዝጸንሐ መስመር ብምግፋሕን ብምምድማድን ካናላታትን ቢንቶታትን ከም ዝህልዎ ተገይሩ እዩ ዝዕመም ዘሎ። ብዘይካዚ ነቲ ሓሓሊፉ ተሪር ዓቐብ ዝጸንሖ ከም ብሓድሽ ተቐይሱ ብኻልእ መስመር ከም ዝሓልፍ ይግበር ከም ዘሎ ነቲ ስራሕ ዝከታተል ዘሎ መሃንድስ ዳንኤል ዮሃንስ ገሊጹ። ምጽጋን ናይዚ ንብዙሓት ዓድታት እቲ ከባቢ ዘራኽብ ጽርግያ ኣብ ማሕበራውን ቁጠባውን ዕቤት ነበርቲ ዓቢ ጽልዋ ከም ዝህልዎ ዝገለጸ ኣቦ ወንበር ኣዋሃዲት ኮሚቴ ናይቲ ዝካየድ ዘሎ ስራሕ ኣቶ ህብትዝጊ ጸጋይ፣ እቲ መስመር ንነዊሕ ዓመታት ጽገና ስለ ዘይተገብረሉ ንተሽከርከርቲ ኣዝዩ ኣጸጋሚ ኮይኑ ምጽንሑ ብምሕባር፣ ህዝቢ ንዘርእዮ ዘሎ ልዑል ሱታፌ ኣመስጊኑ። ነበርቲ ኣብ ዝሃብዎ ርእይቶ፣ ብሰንኪ ምብልሻው ናይቲ ጽርግያ ኣገልግሎት መጓዓዝያ ክረኽቡ ከም ዘይጸንሑ፣ ከም ሳዕቤኑ ድማ ብፍላይ ነብሰ ጾራትን ሕሙማትን ናብ ትካል ጥዕና ንምብጻሕ ይሽገሩ ምንባሮም ብምጥቃስ፣ ተጀሚሩ ዘሎ ስራሕ ንምትግባር ተሳትፎኦም ከም ዘዕዝዙ ኣረጋጊጾም። ኣመሓዳሪ ንኡስ ዞባ ሰገነይቲ ኣቶ ኣበበ ኣረጋይ ብወገኑ፣ ነበርትን ተወለድትን ናይተን ዓድታት ጽርግያ መሰረት ኩሉ ምዕባለ ምዃኑ ኣሚኖም፣ ንዝወሰድዎ ተበግሶ ብምምስጋን፣ ካልኦት ዓድታት ኣብነት ክኽተላ ኣተሓሳሲቡ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ነቲ ዝካየድ ዘሎ ዕማም ድሕሪ ምዕዛብ፣ ምስ ነበርቲ ኣብ ዝገበሮ ርክብ፣ ዝወሰድዎ ኣብነታዊ ስጉምቲ ንኻልኦት ጽቡቕ ኣርኣያ ምዃኑ ጠቒሱ፣ እቲ መስመር ውሑስ ምእንቲ ክኸውን፣ ኣብ በረኽቲ ማይ ኩዖታት ናይ ምግራብን ምዕቃብን ማይን ሓመድን ስርሓት ክካየድ ተላብዩ።